ጥዕና ሃበና፣ ከመይ ትጸንሑ ክቡራት ተመልከትና? ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ህዝቢ ትግራይ፣ ሰራዊት ትግራይን ኣብዚ ሕዚ እዋን ጠስምን ድልኽን ኮይኖም ኣብ ልዕሊ ሰራዊት ፋሽስት ኣብይ ኣሕመድ፣ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ኣምሓራን የብጽሕዎ ብዘለዉ ከቢድ ሰብኣውን ንዋታውን ኪሳራ ወታደራውን ዲፕሎማስያውን ልዕልነት ይጎናጸፉ ከም ዘለዉ ላዕለዎት ኣዘዝቲ ሰራዊት ትግራይ ገሊጾም ኣለዉ። ዝርዝሩ ካብ ሓራ መሬት ትግራይ ከም ዝስዕብ ክቐርበልኩም እዩ። ኣብዚ ሕዚ እዋን ብሓይልታት ትምክሕትን ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ብዝተዋደደ መልክዑ ይካየድ ዘሎ ዘርኢ ናይ ምጽናት ኲናት ንምምካት ኣብ ውሽጢ ዓድን ወፃእን ዝርከብ ትግራዋይ ካብ ዝኾነ እዋን ብዝበረኸ መልክዑ ኣብ ዙርያ ዕላማታቱ ወየናይ መስመሩን ረቢቡ ዘይተሓለለ ቃልሲ ብምክያድ ክቡር መስዋእቲ ይኸፍል ኣሎ። ብውፅኢቱ እውን ኣብ ኩሎም ቅድመ ግንባራት ኣዝዮም ኣንፀባረቕቲ ወተሃደራውን ዲፕሎማስያውን ዓወታት ይጭብጥ ኣሎ። ዕድመ ወረርቲ ሓይልታት ንምሕፃርን ትግራይ ካብዞም ግፍዓውያን ሓይልታት ሓራ ንምውፃእን ድማ ካብ መላእ ከባብታት ትግራይ በብመዓልቱ ብኣማኢት ኣሽሓት ዝቑፀር መንእሰይ ናብ ቃልሲ እናወሓዘ ከም ዝርከብ ንምፍላጥ ተኻኢሉ ኣሎ። ኣብዚ ሰሙን እዚ ድማ ኣብ ዝተፈላለዩ ከባብታት ትግራይ ፖለቲካዊ ኣስተምህሮን ወተሃደራዊ ታዕሊምን ክከታተሉ ዝፀንሑ ሓደሽቲ መናእሰይ ትግራይ ኩለመዳያዊ ታዕሊሞም ዛዚሞም ናብ ዝተፈላለዩ ክፍላት ሰራዊትን ኣሃዱታትን ተመዲቦም ኣለዉ። ወርዒ ክፍለ ሰራዊት ድማ ታዕሊሞም ዝወድኡ ሓደሽቲ ተጋደልቲ ካብ ዝተቐበላ ክፍላት ሰራዊት ሓንቲ እያ። ኣብቲ ስነ ስርዓት ኣቀባብላ ተረኺቦም ንመላእ ሰራዊት ትግራይን ኣባላት ክፍለ ሰራዊት ወርዕን ወኪሎም ናይ እንኳዕ ደሓን መጻኹም ድሙቕ ወየናይ መልእኽቲ ዘሕለፉ ላዕለዋይ ወተሃደራዊ ኣዛዚ ክፍለ ሰራዊት ወርዒ ስያመ ናይቲ ክፍለ ሰራዊት ዘለዎ ትርጉም ብምቕዳም እዮም መደረኦም ዝጀመሩ። እንኳዕ ደሓን መጻኹም። መላእ ህዝቢ ትግራይ ብሓደ ተሲኡ ነዚ ሕጂ ዘሎ ወራር ሻዕብያን መንግስቲ ኢትዮጵያን መንግስቲ ኣምሓራን ንምምካት ምስ ኣብዚ ዝጸንሑ ጀጋኑና ክንጋደል ኢልኩም ምምጻእኩም ድማ ብጣዕሚ ዓብዪ ታሕጓስን ሓበንን ይስምዐና። ካልኣይ ድማ ንስኹም ናብ ወርዒ ምምዳብኩም እውን ሕጉሳት ኢና። ንስኹም ድማ ናብ ወርዒ መፂእኹም ክትጋደሉ ምምፃእኹም ዕድለኛታት ኢኹም፣ ንሕና እውን ዕድለኛታት ኢና። ሰራዊት ወርዒ፣ ወርዒ ዝተባህለሉ ምኽንያት እንታይ እዩ? ወርዒ ምናልባት ንስኹም ቆልዑ ክትኮኑ ትኽእሉ ኢኹም፣ ወለድኹም ነጊሮምኹም ክኾኑ ይኽእሉ እዮም፣ ወይ ድማ መሓዙትኩም ነጊሮምኹም ክኾኑ ይኽእሉ እዮም። ወርዒ ደርጊ ንምድምሳስ ብዙሓት ጉባኤታት ዝተኻየደሉ፣ መስመር ህወሓት ዝተነፀረሉ፣ ሓድሽ መድረኽ ዝተሰየመሉ፣ ዓበይቲ ውሳነታት ዝተወሰነሉ፣ ዓበይቲ ፅሑፋት ናይ ውግኣት ናይ ፖለቲካዊ ስራሕቲ ኣብ ዝስርሑ ስራሕቲ ዝፀሓፈሉ፣ ብዙሓት ናይ ውድብ መራሕቲ ዝፈረየሉ፣ ካድረታት ዝተማህሩሉ፣ ዓበይቲ ናይ ዕብየትና ናይ ህንፀትና ማእኸል ስለ ዝኾነ ወርዒ ተባሂሉ። ክፍለ ጦርና ድማ በዙ ስም እዚ ተሰይሙ ክወፅእ፣ እቱ ኣብ ወርዒ ዝተሰርሐ ስራሕቲ ንቕድሚት ድማ ወርዒ ከሰጉሞ ብዝኽእል መገዲ ወርዒ ተባሂሉ ተፀዊዑ ኣሎ። ብፋሽስት ኣብይ ኣሕመድ ዝምራሕ ትምክሕታዊ ሓይልን ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ዘርኢ ህዝቢ ትግራይ ንምጽናት የካይድዎ ኣብ ዘለዉ ኲናት፣ ሰራዊት ትግራይ ክሳብ ሕዚ ብዝወሰዶም ወሰንትን መስተንክራውን መጥቃዕትታት፣ ትግራዋይ ዓለም ለኻዊ ዲፕሎማስያዊ ዓወታት ካብ ምሕፋስ ብላዕሊ፣ ዕድመ ወረርቲ መሊእና ሓመድ ድበ ናብ እነእትወሉ ወሰናይ ምዕራፍ ንሰጋገር ስለ ዘለና፣ ኣንቱም መናእሰይ ድማ ሕድሪ ኣጽኒዕኩም ናይ ባዕልኹም ሓድሽ ታሪኽ ከም እተመዝግቡ ኣይጠራጠርን ክብሉ እቶም ላዕለዋይ ኣዛዚ ተዛሪቦም። ኣብ ጸላኢ ዓበይቲ ፍጻሜታት ተፈጺሙ፣ ዓበይቲ ዕጥቂ፣ ቀለልቲ ዕጥቂ፣ መራኸብታት ዝመንዛሕናሉ ዝማረኽናሉን ሓይልና እውን ዘጠናኸርናሉ ሓድሽ ዝተመስረተ ኣሃዱ ኣብተን መሓዙት ኣሃዱታት እውን ዝስርሐሉ ዝመሳሰለሉ ደረጃ በፂሕና ኣለና። እዚ ሓይሊ እዚ እተን ኣሓት ክፍለ ጦራት እናተሓደሳ እናተመጣጠርና ድማ ዓበይቲ ስራሕቲ መሊእና እውን ፀላኢ ሻዕብያን ናይ መንግስቲ ኣምሓራ ልኡኻትን ብልፅግና እየ ዝብል ሓይልን ምንቅስቃስ ድማ ሙሉእ ምድላው ጌርና ናብ መጥቃዕቲ ክንሰግር ንዳሎ ኢና። ስለዚ ንስኻትኩም ኣብዚ መድረኽ እዚ ሕዚ ብክልተ ተባራቢርኩም ኣይመፃኹም። ኪድ ተባሂልኩም እውን ኣይኮንኩም መፂኹም። ብናይ ባዕልኹም ድሌትን ብናይ ባዕልኹም ወነን ዝኽፉእ ፀላእቲ ህዝቢ ትግራይ ከንፅት፣ ህዝቢ ትግራይ ከም ዓሌት ክብርስ ብኩሉ ቦታ ተቐናጂኡ ንዝመፀ ፀላእቲ ክትምስሱ ምምፃእኹም ድማ ንዓና ኩርዓትን ሓበንን ጥራይ ዘይኮነስ ናይ ወለድኹም ኣሰር፣ ናይ ወለድኹም ጅግንነት ተረኪብኩም ነዚ ፀላኢ እዚ ህዝብና እናረኣየ ብኻራ ዝሕረድ ዘሎ፣ እናረኣየ ብሓዊ ዝቃፀል ዘሎ፣ ንብረት ህዝቢ ትግራይ ኮነ ተባሂሉ 100 ዓመት ንድሕሪት ክምለስ ዝግበር ድሌትን ፕላንን ሒዞም ኣብ ዝንቀሳቐሱ ዘለዉ፣ ሕጂ ድማ ዘይኮነሎም ዝጀመርዎ ኣይኮነልና። ዘይኮነልና ምክንያት ድማ ህዝቢ ትግራይ ከምቲ ዝደለናዮ ኣየስፋሕናዮ። ስለዚ ሕጂ እውን ከም ብሓድሽ ነዚ መንእሰይ ክነንፅፍ ኣለና ኢሎም ዝተለዓሉ ሓይሊ ነዚኣቶም ኣብ ልዕሊኦም፣ ሕጂ እዚኣቶም ኣብ ኣፍ ደገ ሞት ኣብ ዝርከብሉ እዋን ድማ ኣብ ሓመድ ገለ ክነእትዎም ድልዋት ኢና። ንስኹም እውን ናብ ምውፃእኩም ክትጉሰኩም ይግባእ። ፕረዚደንት ትግራይ ክቡር ተጋዳላይ ዶክተር ደብረፅዮን ገብረ ሚካኤል፣ መንእሰይ ትግራይ ሎሚ እውን ከም ትማሊ ናብ ሜዳ ከቲቱ ንወረርቲ ሓይልታት ብዘየዳግም ሓምሺሹ ትግራይ ኣብ ዝሓፀረ እዋን ሓራ ክትወፅእ ቃልስኻ ኣጠናኽር ዝብል መልእኽቲ ዘለዎ መግለፂ ንመላእ ህዝቢ ትግራይ ከም ዘመሓላለፉ ድማ ዝዝከር እዩ። ንወኪል ድምፂ ወያነ ትግራይ ካብ ሓራ መሬት ትግራይ። እዚ ከምዚ ኢሉ እናሃለወ መናእሰይ ትግራይ ኣረመኔያውያን ወረርቲ ኣብ ልዕሊ ህዝብና ይፍፅምዎም ዘለዉ ግፍዕታት ከብቅዑ ዝጀመርዎ ዋሕዚ ምፅንባር ቃልሲ ኣጠናኺሮም ክቕፅልሉ ኣብ ቅድመ ግንባር ዝርከቡ ተጋደልቲ ፀዊዖም ኣለዉ። ሕዚ እውን ተወሳኺ ሓበሬታ ካብ ሓራ መሬት ትግራይ ከም ዝስዕብ ክቐርበልና እዩ። ህዝቢ ትግራይ ኣንጻር ልፍንታዊ ወራሪ ባዕድን ውሽጢ ሃገርን ኣብ ዘካይዶ ዘሎ ተጋድሎ፣ ካብ ካልኣይ ብርኪ ተምሃራይ ክሳብ ሳልሳይ ዲግሪ ዝወነነ ፕሮፌሰር፣ በኹሪ ገዛ ምስ ሕሳስ ልደ፣ ኣቦ ምስ ውላዱ፣ መምህር ምስ ተምሃራዩ ንሓደ ዕላማ ኣብ ሓደ መስርዕ ዝሳተፍሉ ዘለዉ ምልኣተ ህዝቢ ዘረጋገጸ ህዝባዊ ኲናት እዩ። ተጋዳሊት ሰላም ሓንቲ ካብተን ኣንጻር እዞም ወረርቲ ኣብ መስርዕ ተጋድሎ ዝኸተታ ጎራዙ ደቂ ኣንስትዮ ትግራይ እያ። ሰላም ልክዕ ከምቲ ኩሉ ኣባል ሰራዊት ትግራይ ንጸላኢኣ ኣምሪራ ትጸልእ። ስቓይ ህዝቢ ትግራይ እንትትዝክር ድማ መመሊሳ ትሕርን። ንህዝቢ ትግራይ ዘለዋ ፍቕሪ ብተግባር ተረጋግጽ ዘላ ሰላም ተወሊዳ ኣብ ዝዓበየትሉ ከባቢ ባዕዳዊ ወራሪ ሰራዊት ኢሳያስን ሰራዊት ኣብይ ኣሕመድን ዝፈጸምዎ ዘስካሕክሕ ተግባር መፍትሒኡ ቃልሲ ምዃኑ ኣሚና በረኻ ምውጻኣ ተግባር እቶም ወረርቲ ምስ ንብዓታ እናተቓለሰት ትገልጽ። ካብ ወዲ 6 ዓመት ጀሚሩ እስካብ ወዲ 86 ዓመት ዝተቐተሉ ኣለዋኒ። ኣነ ድማ እንዳዝዓዘዘ ዘለዓለኒ ቆፅሎም ተበቲኑ ከይተርፍ፣ ደሞም ድማ ፈሲሱ ከይደርቕ ድማ ሌላ ዝመፀ ኣደ ትግራወይቲ ኣብ ቅድሜና እናተደፈረት ሰበይቲ ምልሻ ማለት ምንም ንፁህ ዜጋ ደቂ ኣንስትዮና እናተደፈራ እሞ ከዓ ብሓደ እኳ ዘይኮነ ንሓንቲ 30 40 ኮይኖም እናደፈርዋ ህፃውንቲ ኣኪቦም ካብ ወዲ 2 ዓመት ጀሚሮም እስካብ ደቂ 6 ዓመት ኣኪቦም ክቐትልዎም ከለዉ እዚ ግፍዒ እዚ ርእየ መፀ። መምህር ዩኒቨርሲቲ ዓዲግራት ዝነበረ ተጋዳላይ ሓጎስ ብወገኑ፣ ባዕዳዊ ወራሪ ሰራዊት ኢሳያስ ህዝቢ ትግራይ ከም ህዝቢ ንክስኮን ትካላት ትምህርትን ጥዕናን ምፍራስ ከም ሓደ ሜላ ኲናት ተኸቲሉ ንዩኒቨርሲቲ ዓዲግራት ምስ ኣዕነዎ ብሞይኡ ህዝቢ ትግራይ ንምሕጋዝ ኣብ ዓለም ለኻዊ ትካል ዶብ ኣልቦ ሓኻይም ክሰርሕ ድሕሪ ምጽናሕ በብመዓልቱ በቲ ኣረሜናዊ ሰራዊት ዝፍጸም ግፍዕታት ምሕካም ግዝያዊ እምበር ዘላቒ መፍትሒ ስለ ዘየምጽእ ዓጢቑ ክቃለስ ምውሳኑ ገሊጹልና። ማይ ቀነጣል ዝበሃል ከባቢ ከይድና ልዕሊ 54 ኣብ ሓደ መንደር ጥራሕ ተደፊረን ርእየ። ካብኡ እቶም ስራሕትና ካብ ምሕካም ብላዕሊ ብወተሃደራት ኤርትራን ብወታደራት ኢትዮጵያን ዝተደፈራ ደቂ ኣንስትዮ ጥንሲ ምስዳድ ቀንዲ ዕለታዊ ስራሕትና ኮይኑ። ልዕሊ እዚ ዓቐን እዚ፣ እዚ ከይኣክል ካብ ቆልዓ 4 ዓመት ካብ ወዲ 70 ዓመት ብጥይት ምሕካም ድማ እዚ ንዓይ ብህይወት እናሃለኹ ንደቀይ እንታይ ዓይነት ታሪኽ ክነግሮም ይኽእል? ኣነ ጓል 4 ዓመት እንትውቃዕ እስኻስ ኣበይ ነይርካ? ትሓንቆ ኣነ ዝወለድክዎ ውላድ እንታይ እዩ ክምልሰሉ? እዚ ካብ ዝርኢ ኣነ በረኻ ከይደ እዚ ሕግዞ ዝነበርኩ ቀሊል እዩ ማለት ኣይኮነን። ግን እዚ ሓጊዘ ግዝያዊ ናይ ፔን ኪለር እዩ። ሙሉእ ፈውሲ ህዝቢ ትግራይ ዝፍውስ ኣይኮነን። ጸላኢ ወታደራት ኤርትራን ወታደራት ኢትዮጵያን ይደፍርወን ኣሕዋትና ኣዴታትና፣ ንሕና ጥንሲ ንሰድድ። እዚ ዘላቒ መፍትሒ ከም ዘየምፅእ ተረዲአ። እቲ ጸላኢ ምንጪ ናይ ጸላኢ ክድምሰሰሉ ናብ ዝኽእል ናብ በረኻ ክወፅእ ወሲነ። ተጋዳሊት ሰላምን ተጋዳላይ ሓጎስን እዞም ወረርቲ ዕላምኦም ህዝቢ ትግራይ ምጽናት ብምዃኑ መናእሰይ ትግራይ ናብ ቃልሲ ከቲቶም ስቃይ ህዝብና ከብቅዕ ታሪኻዊ ሓላፍነቶም ክዋፅኡ ድማ ጸዊዖም። እዞም መፂኦም ወረርቲ ህዝቢ ትግራይ ካብ መሬት ንምጥፋእ ብስነ ኣእምራዊ ይኹን ፀገማት እናበፅሖ ንሕና ክገዝኡና እዮም ዝደልዩ። ስለዚ ኩልኽን ደቂ ኣንስትዮን ደቂ ተባዕትዮን ኩልኻ ዓወታ፣ ስለዚ ዓወት ኣብ ቀረባ ክትከውን እንተኸላ ድማ ንሕና ኢደ ኢልኩም ኢና። ኩልኹም ኣብ ከተማ ዘለኽን ደቂ ኣንስትዮ ይኹን ኣደና ትድፈር ኣላ፣ ኣቦና ድማ ርእሰ ዝኒሉ ከይደፍእ ከይንነብር ወይ ድማ ኣብ ቅድሜና እውን ኣቦና ኣደና እናተቐተሉ እንታይ ከምዚ ዝገብሮ ኣብ ቅድሚ ኣዴኻ ቀቲልካ ሬሳ ነደኻ ደቃ ሬሳ ኣብ ገዛ ኣቲካ እዩ ዝኸዘሉ። ኣብዚ ትንፅበ ኩልና መናእሰይ ትግራይና ብዓፅምና ተኾስኪሳ ብደምና ኣፍሲና ትግራይና ክነልምዓ ኣለና። ኩልኻ መንእሰይ ኣብ ገጠርን ኣብ ከተማን ዘለኻ ኩልኻ ናብ ሓራ መሬት እናተፀንበርካ ንዘይተርፍ ዓወት ተቓለስ። ናይ ግዜ ጉዳይ ተዘይኮይኑ ርግፀኛ እየ ኩሉ ናብ በረኻ ምምፃእ እዩ። ኣብ ገዛኹም ከይትሞቱ። ኣነ ዝሓሸ ሰስቲ ነይሩ። ፈረንጂ ሓለዋ ይገብሩልና ነይሩ። ምስ ፈረንጂ ይኸይድ ነይሩ። ግን ቅድሚ 18 ዓመት ሰብኣያ ዝሞታ ሰበይቲ ተደፊራ፣ ጠኒሳ፣ ቆሪባ ትነብር። እንደገና እዚ ከይኣክል 20,000 ኣምፅእ ኢሎማ ቀጥቂጦማ ብበትሪ። 20,000 ገባርና ይረክብ ዶ ዝሕዝ ሰዓት ባንኪ ተሰዎ። ንዓይ እስካብ ዝበፅሐኒ ክፅበ ተኢልና በታቲኖም ክቡትና እዮም። ኣይቆርየኩም። ሕዚ ኣብ ምቸት ዘለኹም ኣብዚ ዘሎ ፀጊምዎ ኣይኮነ ኩሉ ወዲ። ፀገም ህዝብና ይሰምዐና። ናብ ባዕልትና መፅሓ ኣይትቐርየና። ኣዴኻ እስካብ ትድፈር የብልካ። ኣዴኻ ከይትድፈር በረኻ ወፂኻ ተኸላኸል። ሓፍትኻ ከይትድፈር በረኻ ወፂኻ ተኸላኸል። ዓድኻ ከይትድፈር በረኻ ወፂኻ ተኸላኸል። ብመስዋእቲ ተፀጊዕና ዶ ንሓልፋ ንኾን እዛ ግዜ ትብሉ ሰባት ኣብ ገዛኹም ከይተርክበኩም እየ ክብል ዝደሊ። ዓወትና ኣብ ሓፂር እዋን ምዃኑ ዘጠራጥር የብሉን ዝበሉ ተጋዳሊት ሰላምን ተጋዳላይ ሓጎስን ደጀን ቃልስና ዝኾኑ ወለዲ ድማ ደቆም ሰንዮም ናብ ቃልሲ ክልእኹ ኣዘኻኺሮም። ወላዲ ማህፀን ትግራወይቲ ርእስኺ ሓዚንካ ኣጆኺ ኣንሕና ደቅኺ ኣለናልኺ ኣብ ጎንኺ ኢና። ናብ ደቅኺ ዝፈሰሰ ደም፣ ናብ ደቅኺ ዓፅሚ ወዲቑ ዘሎ ድማ ፈሲሱ ኣይተረፈን፣ ተበቲኑ ኣይተረፈን። ኣንሕና ኣብ ጎንኺ ኣለና። ኣቦ ትግራይ ድማ ኣጆኻ ኣብ ጎንኻ ኣለና። ዓወት ኣብ ቀረባ እያ። ትግራይና ብደምና ክንሃፅና ኢና፣ ብዓፅምና ድማ ክንጠጥዓ ኢና። ስለዚ ዓወትኩም ምንም ከይትጠራጠሩ። ብፋሽስታዊ ኣብይን ብፋሽስታዊ ትምክሕቲ ኣምሓራን ብፍርሃት ይግደፍ ከይትስኮኑ፣ ርእስኩም ከይተድንኑ። ኣንሕና ደቅኹም ኣለናልኩም። ወለዲ ንተጋሩ ክሕልፎ ዝደሊ መልእኽቲ፣ ህዝቢ ትግራይ ጀግና እዩ። መዋእሉ ኩሉ ኣብ ቃልሲ እዩ። እዞም ዝፈሱ ዘለዉ ደም ኣብ ገዛ ይኹን ኣብ በረኻ ኩሉ ህንፀት ሃገረ ትግራይ ምዃኖም ፈሊጥኩም ኣይትሕዘኑ። ጥራሕ እንተኾነ ህንፀት ሃገር መሰረት እዩ። ሃገር ብደም ይህነፅ። ፕሬዚደንት ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ኣብ ቀረባ እዋን ኣብ ዘሕለፍዎ መልእኽቲ፣ ናብ ወሳኒ ምዕራፍ ዝሰጋገር ዘሎ ሰራዊትና ዓበይቲ ዓወታት ኣብ ምምዝጋብ ከም ዝርከብ ብምግላጽ፣ ዓወትና ክቀላጠፍ መናእሰይ ትግራይ ናብ ቃልሲ ክኸቱ ምጽውዖም ይዝከር። ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ብተመሳሳሊ ዜና እውን ናብ ሜዳ ይዓስሉ ዘለዉ መናእሰይ ትግራይ እናዓበየ ይኸይድ ከም ዘሎ ተሓቢሩ ኣሎ። ኣብዚ ዛዕባ ዘድሀበ ጸብጻብ እውን ወኪልና ካብ ሓራ መሬት ትግራይ ከም ዝስዕብ ከቕርቦ እዩ። ብሄራዊ ሓድነት ህዝቢ ትግራይ ብቀላፅም ደቂ ትግራይ ከም ዝረጋገፅ ኣሚኖም ንምግዳል ናብ ሜዳ ትግራይ ይውሕዙ ናይ ዘለዉ መናእሰይ ቁፅሪ ካብ ግዘ ናብ ግዘ እናዛየደ ከም ዝመፀ ተገሊፁ። እዚ ዝተገለፀ ካብ ዝተፈላለዩ ከባብታት ትግራይ ንሜዳ ዝወፈሩ ተዓለምቲ እዋን ተኣሊሞም ዛዚሞም ሎሚ ቅነ ናብ ኣሃዱታት ኣብ ዝተመደብሉ እዋን እዩ። ክብሪ፣ ሕላገትን መንነትን ህዝቢ ትግራይ ንምጥፋእን ከም ህዝቢ ንምፅናትን ዝተሃንደዱ ደመኛታት ፀላእቲ ህዝቢ ትግራይ ንሓንሳብን ንሓዋርን ዝድምሰሱ ብቀላፅም ደቂ ትግራይ ጥራሕ ከም ዝኾነ እቶም ተዓለምቲ ገሊፆም። ወራሪ ጉጅለ ኣብይ ኣሕመድ፣ ዕሱብ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ኣምሓራን ህዝብና ከበሳብሱን ጥሪቱን ንብረቱን ክዘምቱን ከብርሱን እኳ እንተፈተኑ፣ ንህላውን ብሄራዊ ሓርነቱን ዝቃለስ ህዝብን ብቑዕ መሪሕ ውድብን መንግስትን ስለ ዘለና ወረርቲ ሓይልታት ሳንሳን ክሳብ ዝብሉ ይድሰቑ ኣለዉ ክብሉ ተዛሪቦም። ካብ ወታደራዊ ታዕሊም ብተወሳኺ ንምንታይ ንጋደል ከም ዘለና ብዝግባእ ተረዲእና ስለ ዘለና፣ ዕድመ ፅላእትና ንምሕፃር ዘኽእል ብቑዕ ኩለመዳያዊ ታዕሊም ረኺብና ኢና ኢሎም። እቶም ታዕሊሞም ብዝግባእ ዛዚሞም ናብ ኣሃዱታት ዝተመደቡ ተዓለምቲ፣ እቲ ስልጠና ዝሓሸ ብቕዓትን ናይ ዕላማ ፅንዓትን ክውንኑ ከም ዘኽኣሎም ሓቢሮም። ተዓለምቲ ኢንጂነር ተስፋይ ኣብርሃን ዓጀብ ተኽሊትን እቲ ኣብ ልዕሊ ህዝቢ ትግራይ ይበፅሕ ዘሎ በደል ዓጢቖም ንምግዳል ክወስኑ ከም ዝደፋፍኦም ተዛሪቦም። ናብ ምግዳል ክበፅሕ ዝገበረኒ ነገር ልክዕ እቶም ብበዝሒ ግፍዕታት ዝተፈፀሙ ቁፅሪ ህሊናኻ እውን እናወቐሰካ ይነብር ማለት እዩ። ስለዚ ዝተፈላለዩ ግፍዕታት ማለት እውን ሃይማኖት፣ ፆታ፣ ዕድመ፣ ደረጃ ትምህርቲ ዘይፈሊ መልክዑ ንኩሉ ጨፍጫፍ ዝኣወጁ መንግስታት ካብ እቲ ዝበለናዮ ናብራ ኣውፂኦም ናብ ዘርኢ ምፅናት ክሳዕ ዝብል ዕድመ ገይሮም ዝተፈላለዩ ፀላእትታት ዕድመ ተገይሩሎም ንዓና ንምጥፋእ ስለ ዝተልዓሉ ንሕና ከዓ ንዕኦም ንምክልኻል ንዓኣቶም ካብ ዓድና ንምፅራግ ተላዒልና መፂና ኣለና ማለት እዩ። ምግዳል ዘለዓዓለኒ ነገር ብፀላእቲ ማለት ብብልፅግና ይኹን ብናይ ህግደፍ ብሰራዊት ዘብፅሕዎ ዘለዉ ጉድኣት ብጣዕሚ ከቢድ እዩ። ንሱ ክርኢ ከለኹ ተደጋጋሚ ንሱ እቲ ጉድኣት ንሱ እቲ ሽግር ንሱ ተደጋጋሚ ክርኢ ከለኹ በቃ ሕልና ይወቕሰኒ። ፅባሕ ንግሆስ ተመሊሳ ናባይ ግድን ኣባይ ተዘይዓለወት ኣብ ቤተሰበይ ኣባይ ኣብ ኩሉ በፂሑ እዩ። ግን ኣባይ እስካብ ትበፅሕ ንዓይ እስካ ኣብ ኢደይ እስካብ ትበፅሕ ዘይኮንኩ ክፅበ ዘለኒ ወፂኤስ ትግራይ ዓደይ ሓራ ኣውፂኤ ቤተሰበይን ካሊእን ብፍላይ ድማ ካብ መጀመርያኡ ብስሩ ትግራይ ቀዳምነት ትግራይ ዓደይስ ከመይ ገይረ ሓራ ከውፅኣ ኣለኒ ኢለ ወፂኤ ናብዚ። ተጋዳላይ ኣማኑኤል ድራር እውን ህዝቢ ትግራይ ካብቲ ኣጋጢምዎ ዘሎ ቅሉዕ ወራር ንምንጋፍ ኣበርቲዑ ከም ዝቃለስ እዩ ተዛሪቡ። ንዓይ ከቃልሰኒ ዝኸኣለ ዕላማ ወይም ድማ ከዛ ከለዓለኒ ዝገበረኒ ያው ኣብ ህዝቢ ትግራይ፣ ኣብ ልዕሊ ህዝቢ ትግራይ፣ ኣብ ልዕሊ ደቂ ኣንስትዮ፣ ኣብ ልዕሊ ህዝቢ ትግራይ ንብረት ምዝራፍና፣ ምንጭብራር፣ ዓፈና፣ ቅትለት ብዙሕ ነገር ተኻይዱ እዩ ትግራይ። ስለዚ እዚኦም መሪርና ኣነ በይነ ኣይኮንኩን፣ ብዙሕ ብፆት ይወፅኡ፣ ብዙሕ ተጋዳላይ ኣሎ። ስለዚ ነዚኣቶም ክንከላኸል ክንብል፣ ንትግራይ ክነድሕን ክንብል ያው ናብዚ ኣብ በረኻ ወፂና ኣለና። ቃልስና እውን ጥንኩር እዩ፣ ዓወትና እውን ናይ ግድን እዩ ማለት እዩ። ነቶም ተዓለምቲ ናይ እንኳዕ ደስ በለኩም መልእኽቲ ዘመሓላለፉ ሓደ ላዕለዋይ መሪሕነት ውድብ ኩሉ ነገር ትሕቲ ህዝቢ ትግራይ እዩ ኢሎም ናብ ምግዳል ንዝወፈሩ ተዓለምቲ ዝስዕብ መልእኽቲ ብምሕላፍ ናእድኦም ገሊፆምሎም እዮም። ህዝባዊ ወያናይ ቁርፀኝነት ዓጢቕኩም ፈታሕ ከይበልኩም ኣብዛ መድረኽ እዚኣስ ገፅና ንድሕሪት ኣይንገብርን። እቶም ነባራት ብፆትናን ሕዚ ታሪክ ዝሓፅዮም ኣብ ምግዳል ዘለዉ ብፆትናን ሕድርን ትዕፅምቶምን ረጊፅና ካልእ ዓለም ንርእየሉ ኣይህሉን። ስለዚ ኣብታ ትብፅሕ ኢና ክንበፅሕ። ናይ ቃልስና ቀለበት መወዳእታ ኣብ ፀላእትና ክበፅሕ ዝግብኦ ዓወት ኣረጋጊፅና ኣብ መቃብር ፀላእትና ናይ ብሄራዊ ክብርናን ሓድነትናን ኣብ ትኽክለኛ ቦትኡ ብምምፃእ እዩ ዝረጋገፅ እሞ ጥሜት እንተሃለዎ ዓቐበት እንተሃሎ፣ ቁሪ እንተሃሎ፣ ኣስሓይታ እንተሃሎ፣ ቃልና ኣይንዓጽፍን ኢልኩም ታሪኽ ኣጽሒፍኩም ኣብዚ መድረኽ ብምምጻእኩም ከነመስግነኩም ንፈቱ። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ናብ ካልኦት ዜናታትና ብንሰጋገር፣ ውሩይ ፕሮፌሰር ዘርእሰናይ ኣለምሰገድ ኣባል ኣካዳሚ ኣርትስን ሳይንስን ኣሜሪካ ኮይኑ ከም ዝተመረጸ ተሓቢሩ። ፕሮፌሰር ዘርእሰናይ ኣለምሰገድ ኣባል እቲ ዝለዓለ ክብርን ተሰማዕነትን ዘለዎ ኣሜሪካን ኣካዳሚ ኦፍ ኣርትስ ኤንድ ሳይንስ ኮይኑ ከም ዝተመረጸ እቲ ኣካዳሚ ብሓሙስ ዕላዊ ገይሩ ኣሎ። ፕሮፌሰር ዘርእሰናይ ሰላም ናይ ዝተባህለት ጥንታዊት ሰብ ዓጽሚ ዝረኸበን ብሞይኡ ዝለዓለ ክብሪ ዝዓተረን ትግራዋይ ምሁር እንትኸውን፣ ኣብ ስርሑ ብዝገበሮ ዓሚቑ ምርምርን ኣበርክቶን ተመዚዙ እዩ ኣባል ኣካዳሚ ኣርትስን ሳይንስን ኣሜሪካ ኮይኑ ተመሪጹ ዘሎ። ፕሮፌሰር ዘርእሰናይ ኣባል እቲ ኣካዳሚ ምዃኑ ዝፈጠረሉ ስምዒት ኣመልኪቱ እንትዛረብ፣ ብዙሓት ሰባት ኣባል ኣካዳሚ ኣርትስን ሳይንስን ኣሜሪካ ኮይነ ብምምራጸይ ተሓጒሰ እንተ ደኣ ኮይነ ሓቲቶምኒ። ትግራይ ተወሪራ፣ ሰላማውያን ሰባት ቀትሪ ምድሪ እናተቐተሉ፣ እናጠመዩ፣ ብኣስገዳድ ካብ ገዝኦም እናተፈናቐሉ፣ ኣዋልድን ኣዴታትን እናተዓመጻ ከመይ ገይረ እየ ክሕጎስ ክብል ኣብ ትዊተር ገጹ ጽሒፉ ኣሎ። ብጥሜትን ጥይትን ንህዝቢ ትግራይ ዘጽንቱ ዘለዉ ፋሽስት ኣብይ ኣሕመድ፣ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ካብ ግዝኣት ትግራይ ብዘይ ምንም ቅድመ ኩነት ይውፅኡ ዝብል ግዳያት እዞም ወረርቲ ዝኾኑ ወገናት ንምዝካርን ነበርቲ ዋሽንግተን ዲሲን ከባቢኣን ብዓይነቱ ፍልይ ዝበለ ሰላማዊ ሰልፊ ገይሮም ኣለዉ። ዝርዝሩ ካብ ስቱድዮ ከም ዝስዕብ ክቐርበልኩም እዩ። ጥሜትን ጥይትን መሳርሒ ኲናት ገይሮም ዓሌት ትግራይ ዘጽንቱ ዘሎ ፋሽስት ኣብይ፣ ውልቀ መላኺ ኢሳያስን መስፋሕፋሕቲ ግዝኣት ኣምሓራን ካብ ግዝኣት ትግራይ ንክወፁ ኣሜሪካ ተግባራዊ ስጉምቲ ትውሰድ ብምባል ተጋሩ፣ ትውልድን ፈተውቲ ተጋሩን ነበርቲ ዋሽንግተን ዲሲን ከባቢኣን ብዓይነቱ ፍልይ ዝበለ ሰላማዊ ሰልፊ ገይሮም። እቲ ሰላማዊ ሰልፊ ኣብ ኣደባባይ ስቴት ዲፓርትመንት ንክልተ መዓልትታት ዝጸንሐ እንትኾን፣ ኮፍ ኢልካ ብጭርሖታት ኣቢልካ መልእኽቲ ምምሕልላፍ እዩ ነይሩ። ምጽናት ዓሌት ትግራይ ጠጠው ይበል፣ ኲናት ደው ኢሉ ሰብኣዊ ሓገዝ ናብ መላእ ትግራይ ይባጻሕ፣ ፕሬዚደንት ጆ ባይደን፣ ምክትል ፕሬዚደንት ካማላ ሃሪስን ተግባራዊ ስጉምቲ ውሰዱ፣ ኣብ ትግራይ ርሱን ኲናት እናተኻየደ እዩ፣ ንልዕሊ 170 መዓልትታት ኣብ ሞት፣ ጥሜትን ዓመፅን ደቂ ኣንስትዮ ዝርከብ ህዝብና ህዝቢ ትግራይ ህፁፅ ስጉምቲ ንክትወስዱ ይጠልብ ኣሎ። ኲናት ብህፁፅ ጠጠው ይበል፣ ባዕዳዊ ወረርቲ ኣራዊት ሰራዊት ፋሽስቲ ኢሳያስን ፋሽስቲ ሰራዊት ኣብይን ኣስፋሕፋሕቲ ግዝኣት ኣምሓራን ካብ ግዝኣት ትግራይ ይውፅኡ ዝብሉን ካልኦት ጭርሖታትን ሒዞም ወፂኦም። ዕላማ እቲ ሰላማዊ ሰልፊ ካብ ኣሰናዳእቲ እቲ ሰላማዊ ሰልፊ ንከታተል። ዕላምኡ ያው እቲ ዘሎ ኣብ ዓድና ዘሎ ኩነታት ሕዚ እውን እንተኾነ እቶም ነዚ ክሕግዙና ኢና ዝበልናዮም ኣካላት ብፍላይ ኣሜሪካን ሴኩሪቲ ካውንስልን ከምቲ እንፅበዮን ከምቲ ክገብሩ እዮም ኢልና እንሓስቦን ኣይገብሩን ዘለዉ። ገሊኡ ናይ እግርኻ ምጉታት ነገር ይረአ ኣሎ። እሱ ከይኸውን ይረስዑና ኣለዉ ድዮም ኮይኖም? ዘይሓስቡና ኣለዉ ድዮም ኮይኖም? ሱቕ ዲና እናበልናዮም እሞ ሱቕ ክንብል ዲና መሲልዎም ዝኸውን ካብ ዝብል ንዚ መነቃቕሒ ንኣቶም እውን እዩ ነይሩ። ስለዚ ሎሚ ኣብ ስቴት ዲፓርትመንት ኢና ጌርናዮ። ንዝቕፅል ድማ ኣብቶም ነዚ ነገር ዝምልከቶም ኣካላት ዘለዎ ቦታታት ክንገብራ ኢና። እቲ ስቴት ዲፓርትመንት ሙሉእ መዓልቲ ን13 ሰዓት ሙሉእ መልእኽቲ ዘለዎ እቲ ባነራት ኣስሪሕና፣ ንሱ ሒዝና፣ ምንም ጭርሖ የብሉ፣ ኮፍ ኢልና መልእኽቲ ነሕልፍ ውዒልና። ንግሆ ዝገበርናሉ ምኽንያት ድማ ናይ ስቴት ዲፓርትመንት ሰራሕተኛታት ኤርሊ ሞርኒንግ እዮም ዝኣትዉ። ንግሆ 7 ሰዓት፣ ካብ 6 ሰዓት ንግሆ ጀሚሮም እና ክኣትዉ እንከለዎም ክርእዩና፣ ምኽንያቱም እቲ ጽሑፋት ሒዝና ጠጠው ስለ ንብል ወይም ድማ ኮፍ ስለ ዝበልና፣ ምሸት ድማ ክወጹ እንከለዎም ክርእዩና። ናብ ሞር ዛን 20 ፐርሰንት እቶም ሰራሕተኛታት በዚ ኮቪድ ምኽንያት ብዙሕ ሰራሕተኛታት ኣብ ገገዝኦም ኮይኖም እዮም ዝሰርሑ፣ ግን 20 ፐርሰንት ዝኾኑ ኣትዮም እዮም ዝሰርሑ እና ኩሎም እናረኣዩና እዮም ኣትዮም። እንዲያውም ክኣትዉ እንከለዉ ሓደ ሓዲኦም መጺኦም ይሓቱና ነይሮም። በል ካልኣይ መዓልትና ድማ ናይ ሽምዓ ምብራህ ፕሮግራም ነይሩ እና ነቶም ተሰውኡ ስውእታትና ንዓቶም ጸሎት ጌርና፣ ሽምዓና ኣብሪህና ኢና ተፈላሊና እና ክልቲኡ መዓልቲ ብጣዕሚ ዕዉት ሰልፊ እዩ ነይሩ። ፋሽስት ኣብይ ኣሕመድ ኣብ ቃሉ ዘይርከብ ሓሳዊ ንምድንጋር መርገፂኡ እናለዋወጠ ንዲፕሎማስያዊ ቃልስና እናዓንቀፈ ዕድመ ስልጣኑ ንምንዋሕ ዝገብሮ ዘሎ ከይዲ ንምስባር መንእሰይ ዲያስፖራ ጠበቓ ቆፂርና ክንቃለስ ይግባእ ዝበለ ድማ ካብ ተሳተፍቲ እቲ ሰላማዊ ሰልፊ ነይሩ። ኣብዚ ሎማዓንቲ መፅእ ዘለኹ ንህዝብና ህዝቢ ትግራይ ብጎኖም ምዃነይ ምስኦም ከም ዝኾንኩ እቲ ንኩሉ ኣብኦም ዝበፅሕ ዘሎ ወፅዓ ኣባይ እውን ኣብ ፐርሰናሊ ብውልቂ ከም ዝበፅሕ ተሰሚዕኒ። ብሓንሳእ ኢና ዘለና፣ ብሓንሳእ ነዚ ፀገምቲ ክንሓልፉ ኢና ኢለ ስቃዮም ናይ ህዝበይ ስቃይ ክካፈል እየ መፅእ ዘለኹ። እዚ ያው ድምፅና ከነስምዕ ንመፅእ ኣለና። ብዝተኻእለና መጠን እቲ ንገብሮ ነገር ኩሉ ንምግባር ናብ ድሕሪት ከም ዘይንብል እና ህዝብና ኣጆኹም ብዝኸኣልናዮ መጠን ክንሰርሕ ኢና፣ ክንቃለስ ኢና። ትግራይ እውን ትስዕር እያ እና ምስ ህዝበይ ከም ዝኾንኩ ንምርኣይ ኢለ እየ መፅእ። እቲ ንገብሮ ዘለና ንጥፈታት ፅቡቕ እዩ። ብትዊተር እውን ዝግበር ኣሎ፣ ብሰላማዊ ሰልፊ ዝግበር ኣሎ። ካብኡ ብተወሳኺ ግን ሕጂ እዚ ኣፍልጦ ረኪብና እንዲና። በዚ ዓለም ዳርጋ ብምሉኡ ኣብ ትግራይ ዝበፅሕ ዘሎ ስቃይ እኹል ዝኾነ መረዳእታ ኣለዎ። ሕዚ ኣብቲ ባይታ ዝወርድ ዝሽረፍ ነገር ክስራሕ ምእንቲ እንታይ ንግበር ዝብል ነገር ግን ክንመያየጥ ኣለና። ሕጂ እቲ ናይ ፈርስት ስቴፕ ዕዉት እዩ ነይሩ። በተለይ ዘን ክልተ ዋርሕ ሰለስተ ዋርሕ እቲ ዝከሓድ ዝነበረ ሰላም እዩ ዘሎ፣ እቲ ኲናት ተወዲኡ እዩ ዘሎ፣ ህዝቢ ሓደ ሓደ ሰብ እኳ ኣይተሳቀየን ዝብል ናይ ኣብይ ኣሕመድ መንግስቲ ሓሶት ሓሶት ምዃኑ ንምፍላጥ ዝገበርናዮ ናይ ጎስጓስን ናይ ስታይን ብጣዕሚ ጽቡቕ ኣሎ። ንዝቕጽል ግን ዕዉት ክንከውን ድሕር ኮይና ኩላትና መናእሰይ ትግራይ በተለይ ኣብ ዲያስፖራ ንርከብ ዘለና ሰልዲ ኣዋፂእና ሎቢ ቀፂርና ብዲፕሎማስያዊ ከዓ ጸቕጢ ክንገብር ኣለና። እቲ ንክልተ መዓልትታት ዝተኻየደ ኮፍ ኢልካ መልእኽቲ ናይ ምምሕልላፍ ሰላማዊ ሰልፊ ኣብ መወዳእታ ነቶም ኣብ ትግራይ ብግፍዓዊ ፋሽስቲ ወረርቲ ሓይልታት ብጥሜትን ጥይትን ዝስውኡ ዘለዉ፣ ነተን እናተዓመጻ ኣብ ዓለም ዘየለ ስቅያት ዝወርደን ዘሎ ደቂ ኣንስትዮ ትግራይ፣ ነቶም ኣብ ግንባራት ዝኳሽሑ ዘለዉ ጀጋኑና፣ ንኹሎም ንናይ ሕልና ጸሎትን ምውላዕ ሽምዓን ናይ ክልተ መዓልቲ ሰላሕታ ሰላማዊ ሰልፊ ተዛዚሙ። ሕብረት ኣውሮፓ ንኤርትራ መዲብዎ ዝነበረ ልዕሊ 100 ሚልዮን ዩሮ ሓገዝ ከም ዝሰረዘን እቲ ገንዘብ ንሱዳን፣ ትግራይን ደቡብ ሱዳንን ንምሃብ ከም ዝተለመን ተገሊጹ። ኮሚሽነር ዓለም ለኸ ምሕዝነት ሕብረት ኣውሮፓ ዩታ ኦርፕላንቴ ኢትዮጵያን ኤርትራን ኣብ 2018 ዓመተ ምህረት ፈረንጂ ውዕሊ ሰላም ኣሲረን ምስ ተባህለ እቲ ሕብረት ንኤርትራ ሓገዝ ገንዘብ ከም ዝገበረን ጎና ጎኒ ድማ ምስ መንግስቲ እታ ሃገር ፖለቲካዊ ጽምዶ ንምክያድ ተሊሙ ከም ዝነበረን ኣዘኻኺረን። ይኹን ደኣ እምበር ውልቀ መላኺ ኢሳያስ ኣፈወርቂ ካብቲ ዝጸንሐ ምልካዊ ተግባራቱ ስለ ዘይተዓቀበ ሕዚ ድማ ኣብ ትግራይ ኣብ ልዕሊ ሰላማውያን ሰባትን ኣብኡ ኣዕቒቦም ዝነበሩ ስደተኛታት ኤርትራን ብዝፈጸሞ ግፍዕታት ሕብረት ኣውሮፓ ንኤርትራ መዲብዎ ዝነበረ ልዕሊ 100 ሚልዮን ዩሮ ሓገዝ ከም ዝሰረዘ ዴቬክስ ዝተባህለ መርበብ ሓበሬታ ሓቢሩ ኣሎ። ሕብረት ኣውሮፓ ነቲ ገንዘብ ሱዳን ንዝጀመረቶ ዲሞክራሲያዊ ስግግር፣ ኣብ ሱዳን ንዝርከቡ ተጋሩ ስደተኛታት፣ ኣብ ደቡብ ሱዳን ጥሜት ንምክልኻል፣ ኣብቲ ዞባ ንዘለዉ ስደተኛታት ግዳያት ፍልሰትን ዝኸውን ከም ዝውዕል ድማ ወሲኑ ኣሎ ይብል እቲ ዝረኸብናዮ ዜና። ኣብ ክልል ኣምሓራ ብዝተወልዐ ግርጭት ልዕሊ 100 ሰባት ከም ዝተቐተሉ ተሓቢሩ ኣሎ። ኣብ ክልል ኣምሓራ ኣብ ዝተፈላለዩ ከባቢታት ዞባ ሰሜን ሽዋን ፍሉይ ዞባ ኦሮምያን ኣብቲ ዝሓለፈ ሰሙን ብዝተወልዐ ጎንፂ ልዕሊ 100 ሰባት ከም ዝተቐተሉን ልዕሊ 325,000 ድማ ከም ዝተፈናቐሉን ባሮን ዝተባህለ ማዕከን ዜና ኣሜሪካ ጸብጺቡ ኣሎ። ቁጽሪ ሞቲ ክሳብ 200 ክበጽሕ ከም ዝኽእል ዝሓበረ እቲ ዜና፣ እቲ ግርጭት ካብ ቁጽጽር ወጻኢ ስለ ዝኾነ ዞባታት ሰሜን ሽዋን ደቡብ ወሎን ከምኡውን ፍሉይ ዞባ ኦሮምያን ብኮማንድ ፖስት ክመሓደር ከም ዝተወሰነ ወሲኹ ገሊጹ ኣሎ። ኢትዮጵያ ብኸምዚ ዝበለ ግርጭትን ኲናትን ኣብ ትሕቆነሉ ዘላ ኣብዚ ሕዚ እዋን ፋሽስት ኣብይ ኣሕመድ ግና መናእሰይ ኣይዕጠቕን ኢሎም ኣብዮምኒ ኢሉ ብሓሙስ ከማርር ተሰሚዑ ኣሎ። እምበኣርከስ ዝኸበርኩም ተመልከትና ካብ DW ኢንተርናሽናል ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ትግራይ ትስዕር። ሰላም።